راديو تغراي زينا حدا ساعات جميرو لهم نحدا ساعات كتسامحيهم كتكتاتلونا بخبرين قدام سلام طعنا هبلي كبرات هادمست راديو تغراي مدلاو زينا حدا ساعات انه تجمير له إذا مدلاون أستاذ سوسة دقائق زتفلالي قند رئيس قدات حبريتاتات وشتعدن دقن حويسو حبيرناكم كنت نحنا بمسساي إفريم قبر خدان مسا مويا تكنيك ساعات بحبار كنت نحنا مسانا قد صنحنا أنقدكو قلقا بزحارنا يوم زعباتات كنكافلكم بريزرانت كيزاو من محدار تقراي أبهلو كونتات ملكيتهم مقلت إهيبو مالو أورا زعبا حدا ساعات يخون أب مبراغ فرياتن مفراينتن حرشات تقراي قد ميكانيزيشن حرشات زلع لمخانو تقاليسو بزرزر كندسو سوينا قطري بحمام عبود كلبي نايزل كفو سابات يوسق مهلاو هوسبيتال مخني حبيرنا له نايزون زرزر حيزنا لنا وعلي بريتوريا باستفلالي يتصرى حزبي فتسامتات دقاقي موزد حزلو منغستي إثيوبيا يقبل Advocacy and Development تقارو قليتو له كابناي دقا دما أمنيستي انترناشنال أب كونتات سب أو مسالات عالم كلتشحن عيسران حموشتن كلتشحن عيسران شدشتنا قوتاترا أوروباين زوتو تسبتاون كندسو سوينا بتوسخي كالوت نايوشت عدن دقن حبريتاتات كمون تسبتاوات سبورت أكاتيتلو مدلاو زينا حد ساعت فنونا بمأخلاي معبل 910 ميجا هرز كمون 9 نتببادو FM أب ساتلايت حسات تقراي راديو بمراخبوتات فيسبوكن يوتيوبن تخطاتلو نبفلما زسرعنا يو حبريتا خسقروكمي وعلي بريتوريا باستفلالي يتصرى حزبي فتسامتات دقاقي موزد حززلو منغستي إثيوبيا يقبل Advocacy and Development تقارو قليتو أب يونايتد كينغدام زركب ازودابة Advocacy محبر لمعات تقارو أبزوتو واناو مقلتي نسمعنت بريتوريا نزي متقبار إنا عنكفن إنا تحسن زمتن زلون منغستي إثيوبيا برح وحتى يكونن له أبزحلفو عمتات أبسمعنت بريتوريا استقمتو تقبارتات كاب استفلالي كبابيتات تفناقل حزبي قدمت خوينات نابز نبرو عدو قيملس بمعتاو أفقدو معقوبي كبيد هيوات كحلف زقبر زلو قزعتاو حدنت تقراي زخونو خبابيتات بمسرة وعل سلام تقبارا وخيكونو نابعلون كيئات نابعلوانا خيئاتو بمحزن نزي تفتامنتو وعل تحيسو زاقيد زقتللو زلو إيلو بجت تقراي بمخلكال سرحتنياتات مهايئهم كيرخبو زقبر زلو حزون منغستي إثيوبيا بر تقراي يكونتن يبل اتمقلتي ندادي ناب تقراي كيئاتو بمخلكال حزب تقراي بتساقم موقع عزيا خساقه عود حرشا مسنو خداخم قلقالوت أمبولانس كيركب كم مقبارو بتوسخي حزب تقراي عفاوس كيركب قلقالوت تعناسي إنو خموت زقبر زلون انتار سممع سلام بريتوريا زخيد زلو منغستي إثيوبيا مخانو آسمير اللويت مقلتي بتوسخي انتار سلام تقراي زخيد زلو منغستي إثيوبيا بوغان معراب زبع تكزا زبهالو بوغان عفار دماع عطوقات بمموال بموفارن عم مزراق سلام تقراي قصال سراح يسرح زلو زون أكال تحسات وعلي سلام بريتوريا مخانو يقلت أدفوكسي محبر لمعات تقارو تقراي أم منغستي إثيوبيا وكلنا خيلوا بمقبار تقراي زي تساتفتلو بوليتيكاو سانتات كحلف مقبار أنتار وعلي سلام بريتوريا يزبلا تمقلتي بقلباتو أبلع لحزب تقراي زقبر زلو تسلمة بسرعات بمنغستاون ولقاون ميلياتات ناتمرحة أبلع لمنتون عرسون مدحان زقبروم تعرتات كخننوا كاتلالوان يرأي اللويلو بمسرة زدما بحوحة وتيزلو والسانة مخناتاون قبع عرسة مكالخاني زبلت مقلتي اتن العلخلت عامت مملأتا منغست فيدرال شم راح زحزو وعلي سلام بريتوريا زكايدو زنبرن زلون قلت تحسات حلافنات كواسد زقبقو بعلو منغستي إثيوبيا يقبل قليتو نفلا ما يسرعنا يوق اند زعبا سجيرا وعلي بريتوريا نقفرم تدرادار زنبرا حوحات أب قرب أوان مس مملاس بحزب استمرت منغستي عملكيتو زحلفو سانة كم زخبرو بريزيدنت كيزياو محدار تقراي ليتنال جنرال تادس ورد فليتم
ፕሬዚዳንት ታደሰ ወረደ መንግስት ፌደራል ንትግራይ ብኹሉ ዓጺኻ ካልኦት ክልላት ክለምዓ ዝገብሮ ዘሎ አካይዳ ንኹናት መንቀል ክኸውን ከም ዝኽእል ድማ አረዲዮም። ፕሬዚዳንት ታደሰ ወረደ ኣብ እዋናዊ ጉዳያት አመልኪቶም ንሚድያታት መግለጺ ሂቦም ኣለዉ። ንጸብጻብ ሃይለ ሚካኤል ገሰሰ ፍስሓ ጽዮን ገብረ ኣብዝጊ ፕሬዚዳንት ጊዜያዊ ምሕዳር ትግራይ ሌተናል ጀነራል ታደሰ ወረደ ኣብ ዝሓለፈ እዋን ማእኸላይ ኮሚቴ ሕወሓት ዘካየዶ ኣኼባ መሰረት ገይሩ ኣብ ዝሕለፎም ውሳነታትን እዋናዊ ኩነታትን ኣመልኪቶም ንሚድያታት መግለጺ ሂቦም። ፕሬዚዳንት ታደሰ ኣብ መግለጺኦም ሕወሓት ከም መጠን ተደራዳሪ ውዕሊ ፕሪቶርያ ዘሕለፎ ውሳነ ከም ዘኽብሩ ገሊጾም። ውሳነ ክሻብ ዝኾነ እዋን ናይቲ ፖለቲካዊ ፓርቲ ናይቲ ተደራዳራይ ናይቲ ተፈራራማይ ውሳነ እዩ። እቲ ውሳነ ድማ ናይ ፓርቲ ውሳነ ስለ ዝኾነ ተወሲኑ ኣሎ። ነቲ ውሳንኡ እውን ከም ሓደ ዓርሲ ዝኸኣለ ህልውና ዘለዎ ፓርቲ መጠን ዝኾነ ውሳነ ክውስን ስለ ዝኽእል ውሳንኡ ምኽባር ኣላ እዩ። እቲ ውሳነ ተወሲኑ ኣሎ። ናይ ቀደም ቤት ምኽርና ንምለስ ዝብል ኣፈጻጽሙ ከመይ ይኸውን ክንሪኦ ናይ ባዕሉ ኮርሲ ሒዙ ክኸይድ እዩ። አይሆፕ ናይ ዝኾነ ክሳይ መኽዲት ክኾን ይኽእልን ንሱ ተመሊሱ ትፍሉጥ ነገር ትሕጂ ዘሎ ጊዜያዊ ምሕዳር እዩ። ጊዜያዊ ስለ ዝኾነ ድማ ፈጻሚ ኣካል ኣሎ፣ ሕጊ ተርጓሚ ኣካል ኣሎ። ሕጊ መውፅእ ዝበሃል ቤት ምኽሪ የብሉን። ስለዚ ዝተማልአ መንግስቲ ክገብሮ ቤት ምኽሪ ተፀዊዑ ካብኡ ዝተማልአ መንግስቲ ከም ዝገብሮ ፍሉጥ እዩ። ሕዝውን ሓደ ዝገብሩና መቃልስቲ አጀንዳታት ኣለው እዮም ኢሎም ፕሬዚዳንት ታደሰ ወረደ ኣብ መግለጺኦም ናይ ኩናት መገሲ ዝኾኑ ኩናት ትሪገር ትገብሩ ኩናት ከልዕሉ ዝኽእሉ ምኽንያታት ኣብ ኢድና ከም ዘለዉ ፍሉጥ እዩ። ሉዓላውነት ናይ ተመለሰን እንደገና ኣፅዓሊ ዝኾነ ምዕፃው ኢምባርጎ ብዝተፈላለየ ፅዕንቶ ኣሎ። ካብ ፌደራል መንግስቲ ዝበፅሐና ደሞዝ ይኽልከል፣ ተፅዕኖታት ብዙሕ በጀት ይኽልከል። ኣብ መንጎ ትግራይን ኣብ መንጎ ካልኦት ዘሎ ናይ ዘይነበረ ናይ ልምዓት ኣፈላላይ እውን ንሪኢ ኣለና። እዚ ባዕሉ ናይ ኩናት ኮንትሪቢዩት ዝገብር ንኩናት ምዃኑ ፍሉጥ እዩ። ትግራይ ክሻብ ተገለለት እዋን ንእሽተይ ናቱ ነገር ክሻብ ዘይተረኣየላ እዋን ሰላም ዝፈጥር ከም ዘይኮነ ፍሉጥ እዩ። አጀንዳ ሊክክበና ዜሮ ዜሮ መግለጺ ልኡላዊ ስልጣንን ወሳንነትን ህዝብና ዝኾነ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ዝተወሰነ ውሳነ ንድግፍ ኢሉ ቤት ምኽሪ ወረዳ ሰሓርቲ እቲ ቤት ምኽሪ ነዚ ዝወሰነ ኣብ ዘካየዶ ህጹጽ ጉባኤ እዩ። ርክብ ህዝቢ ወረዳ ሰሓርቲ ንዶት ከም ዝሓበሮ ኣብቲ ዝተኻየደ ህጹጽ ጉባኤ ህዝቢ ትግራይ ንውዕሊ ፕሪቶርያ ስዒቡ ንሰላም ካብ ዘለዎ ጽኑዕ እምነትን መትከልን ብህዝቢ ዝተመረጸ መንግስቲ ፈሪሱ ብጊዜያዊ መንግስቲ ንልዕሊ 3 ዓመት እናተመርሐ መጽኡ ዝበለ ቤት ምኽሪ ወረዳ ሰሓርቲ መንግስቲ ፌደራል ግን ኣብ ክንድቲ ውዕሊ ተገዚኡ ኣካል ውዕልታት ምፍጻም ብዕሊ ትስምዕ ብምፍራስ ጽንተት ህዝቢ ትግራይ ብሰላሕታ ክቕጽል እናገበረ ከም ዝርከብ ተዘቲሉ ህዝቢ ትግራይ መድሓኒት፣ ነዳዲ፣ በጀትን ጥረ ገንዘብን ካልኦት መሰረታዊ ነገራት ከይረክብ ብምኽልካል ንዝለዓለ ማሕበራውን ኢኮኖሚያውን ጸገማት ክቃላዕ ከም ዝተገበረውን ተገሊጹ። ግዛታዊ ሓድነትና ናብ ንቡር ከይምለስን ዝተፈናቐሉ ወገናት ድሕንነቶም ተሓሊና መረበቶም ከይኣትዉ ከልኪሉ ብሰንኪ ጥሜት፣ ፀሓይ፣ ዝናብ፣ ቁርን መዓልታዊ ብዝሕዝን ኩነታት ክሃልቁ ፈሪዱ ኢሉ እቲ ቤት ምኽሪ ስለ ዝኾነ ድማ ኣባላት እቲ ቤት ምኽሪ ኣብዚ ጉዳይ ምእንተ ሰላም ተባሂሉ ተወንዚፉ ዝጸንሐ መግለጺ ሉዓላዊ ስልጣንን ወሳንነት ህዝብናን ዝኾነ ኣስታት 2.8 ሚልዮን ህዝቢ ዝመረጾ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ብውድብ ሕወሓት ዝተወሰነ ውሳነና እዩ ክብሉ ኣረጋጊጾም። ብስርዓትን ሕግን ንኽመሓደር ክልል ቤት ምኽርና ክምለስ ሉዓላውነትና ንምኽባርን ተመዛበልቲ ወገናት ናብ ቦትኦም ንምምላስ ኩሉ ኻባና ዝድለ ከም ንፍጽም ቃል ንኣቱ ኢሎም ክብል ጸብጻብ ርክብ ህዝቢ ወረዳ ሰሓርቲ እዩ ሓቢሩ ዘሎ። ዝተዋደደ ሜካናይዜሽን ሕርሻ ንምርግጋጽ ግደ መድረክቲ ኣካላት ወሳኒ ከም ዝኾነ ቢሮ ሕርሻን ሃብቲ ተፈጥሮን ትግራይ ኣፍሊጡ። እቲ ቢሮ ነዚ ዝገለጸ ኣብ ስግግር ሕርሻ ትግራይ ኣድሂቡ ምስ መድረክቲ ኣካላት ኣብ ዘሳለጦ ዋዕላ እዩ። እያሱ በርሀ
ትግራይን ብዝማንን ምህርቲን ምስሳንን ምስ መዳረግታ አካላት ብምዃን ፋይናንሳውን ንዋታውን ሓገዛት ናብ ሓረስታይ ብምብጻሕ ትካሎም ጉድኡ ይዋጻእ ከም ዘሎ ኣብ ማሕበራዊ ረድኤት ትግራይ ዳይሬክተር ሕርሻን ሃፍቲ ተፈጥሮን ኣይተ ደስታ ገብረ ሚካኤልን ኣብ ትግራይ አካይድ ስራሕ ስግግር ሕርሻ ኢትዮጵያ ኣይተ አሸናፊ አማረን ይዛረቡ ምስ ህይወት መካናይዜሽን ኮይና ምስ ትግራይ ባይ ቴክኖሎጂ ኮይና ህይወት መካናይዜሽን ኣብ ኣዲያቦታት ስፍሕ ዝበለ ናይ ማሕረስ ምሳኣቶም ኮይና ንዓቶም ንሓገዝና ክንቶም ገባር ናቅረብና እንቶም ገባር እውን ከንኸፈልናሎም ሰርቪስ ረኽበለው ኣብ ራያ እውን ከምኡ ምስ ትግራይ ባይ ቴክኖሎጂ ትራክተራት ኣለዋ እና እዚ ስፍሕ ዝበለ ሰርሕ ለና መካናይዜሽን ኣብ ትግራይ ንክዓቢ መንግስቲ ኣሜሪካ ኢስራ ትራክተራት ይውና እተን ኢስራ ትራክተር 10 ትራክተር ንማረት 10 ትራክተር ድማ ንመናእሰይ ሂብና እቶም መናእሰይ ኣብ ናይ ትግራይ መካናይዜሽን ሰርቪስስ ንገባር ግልጋሎትኩ ንገብረለን ሓረስቶት ዘልምዕሉ ጎዳ ጉድማ ይኩኑንን ማሽነሪታት ሕርሻ ክዕድጉን ሕርሻ ትግራይ ኣብ ምዝማንን ትልሚ ሓንፂጹ ብተግባር ይሰርሕ ከመ ዘሎን ድማ ምክትል ሓላፊ ትካል ማይክሮፋይናንስ ልቃሕ ንዕቋር እንደደቢት ኣይተ ሳሙኤል ክፍሎም ይገልጹ ንሓደ ጉድጓድ ክሳብ 24 ሚልዮን ቅርሺ ዝውድእ 4 ዓበይቲ ጎዳ ጉዲ ምስ WFP ማለትን ኮይና ሰሪሕና ኢና 3-4 ዝኾኑ ቃዓ ባዕሎም ተወዲዮም ዝመጹ ሓረስቶት እውን ዓበይቲ ጎዳ ጉዲ ንመስኖ ስራሕቲ ዝውዕሉ ኣብቲ ትግራይ ኣውይ ለውጥ ከምጽ ዝኽእሉ ስራሕቲ እውን ጀሚርና ኢና ዘለና ሕዝውን ደሊና ዘለና መስራሕቲ እውን ታዩ ትራክተራት ኮምባይነራት ካልኦት ናይ ሕርሻ ዘመናዊ መካናይዜሽን ናይ ጸባ መቀናበርቲ ኮን ይኽእሉ ካልኦት ነገራት ከስርሑ ዝኽእሉ እውን ብውልቀ ገባራት ዋላ ዘይከኣሉ እንድሕር ኮይኑ بكلاستر ناتودو ويدما كم حرس رح محبر نخونو كمينينات نخونو نتوم جبارات رحنا على مون زي كنا ماشينيرات كقرو زقولو بفولي دما على تجراي حدشتي تكنولوجيات زتاتاتو بناي على مهزو خوني خل ويدما على مزنبر مهزو نتجراي بزتعم من جدي ماشينيرات كتاتاتو زدوليون نعتهم بون بفولي جدلنا يوم مسرحات لنا كما تجراي عرسه مركوسانا نمرغغات سغغر ميكانايزيشن حرشا وسان غده كم زلو حلافي بيرو حرشا نافت تفطرون تجراي ايت عالم برهان حريفيه غليصوم ازي نمرغغات دما مس كلهم مداركت اكلات بمخان بعلاو تكنولوجيات بمطقام كنسرحين ايبلو اب كل زلكا خونታት ኮይንካ በቀንዱ ኣብ ዓርሰ ምርኮስ መሰረት ዝገበረ ናይ ሕርሻን ሃፍቲ ተፈጥሮን በቀንዱ ድማ ናይ ዘራእቲ ማፍሪነት ምድንፋዕ ያትኸውን ዘላ ማለት እዩ ሶ ዚኣ ድረስ ንግባር ታይኹም ትገብሩ ዘለኹም ክሳብ ሕዚ ዝብል በቀንዱ ኣብዚ መንቀሳቀስ እዚ ማእከል ገርና ትልሚ ኣዳሊናል ናይ መፍረይነት ትልሚ ወይ ፕሮዳክሽን ፕላን ዝምልከት በቀንዱ ናይ ሎምዞን ናይ ፕሮዳክሽን ፕላንና ተለጢጥና ክንወጽሕ ዝግበአና መፍረይነት ግድን ክንወጽሕ ኣለና ዝብል እዩ እዚ ድማ ብመሰረቱ 25 ኩንታል በሄክታር ክረኽበሩ ንኽእል ኩነታት ክንፈጥራልና እዚ ክንረከብ ተይክኢልና ትግራይ ፈንዳሜንታሊ ክንምግበይ ንኽእልን ደን ክንምግበይ ንኽእል እንተልና ረዲኤት እውን የለን ሶ ህዝቢ ትግራይ ብሓደ ከወድቀሉ ዝኽእል ኩነታት ይፈጠር ማለት እዩ ትልሚ ኣንፈትን ስግግርን መካናይዜሽን ሕርሻን ምርግጋጽን ዓርሰ ምርኮሳ ትግራይ ንምውሓስን ኩሉ ዓቕሚ ትግራዋይ ክሳተፈሉ ከመ ዝግባእ ድማ ኣብቲ እዋን ተገሊጹ ናብ ቀጺሉ ዘሎ ሓበሬታ እንትንሰግር ድማ ናብ ሱዳን ኣጽዋር ተሰጋገርያ ዝተባህለት ኢራናዊት ኣብ ቀይዲ ኣትያላ ሰመዚ ጸጥታ ኣሜሪካ ናብ ሱዳን ኣጽዋር ተሰጋገርያ ንዝበልዋ ሓንቲ ኢራናዊት ኣብ ቀይዲ ኣትዮም ኣለዉ ጓል 44 ዓመት ሻሚም ማፊ ናይ ኣሜሪካ ቋሚ መንበሪ ግሪን ካርድ ዘለዋ ኮይና ኣብ ዝሓለፈ ቀዳምያ ኣብ መዕረፎ ነፈርቲ ከተማ ሎስ አንጀለስ ተታሒዛ ዘላ ድሮናት ቦምባታት ቀለቤት ቦምባታት ከምኡን ብሚልዮናት ዝቁጸር ኣብ ኢራን ዝተሰርሐ ጠያይቲ ናብ ሱዳን ኣብ ምሻጥ ከም ደላሊት ከም ዝተዋሰአትዮም ኣኽበርቲ ሕጊ ኣሜሪካ ኸሲሶም ዘለዉ بمسرت تخص دما مشتا نايت وتهدرو أطوار مس منيستر مكلخال السودان استفدسم خوينو ناي 7 مليون دولار وعل سب ألبو نفرت الدرونات زت قللئيو تا إيراناويت نت أمريكا أبلعلي إيران زوسنتو إقرا مشتا نبرت إيران تحيسات وحيلا أبك إيدا أتيازلا ما في بزعبات زقرب الله خصي زاقي زهبتو كبر ملسيلن كاب كاليفورنيا ناب تورك خطبرر أبزفتنة الأوانيا تتحيزازلا تحلقي مسألة أمنيستي انترناشنال كم زبالو سرحة سربيا روسيا تشاينا تركين يمن زخونة برتات أبتدماو كوينا السودان أبتقم وعيليو نحيدتات السريعة والتهدرة ودقفت هبيا تباهيلا زي تأدنا مرتوعتات زقرب الله حبرات إيميريت عرب نزقرب الله خصتات كتنتكو مزنحة يفلات ደቂ ኣንስትዮ ኣብ ምዕቃብ ሰላምን ድሕንነትን ቀንዲ ተዋሳእቲ ንኾና ትኹረት ተዋሂቡ ክስራሕ ይግባእ ተባሂሉ
እዚ ዝተባህለ ግደ ደቂ ኣንስትዮ ኣብ ምዕቃብ ሰላምን ድሕንነትን ኣመልኪቱ ንሰሞያ ሚድያ ብሕብረት ማሕበራት ሲቪል ማሕበረሰብ ትግራይ ኣክሶት ኣብ ዝተዋህበ ስልጠና እዩ እያሱ በርሀ ልዕሊ ኩሉ ተረባሒ ሰላም ጓል ኣንስተይቲ ብምዃና ደቂ ኣንስትዮ ኣብ ምዕቃብ ሰላምን ድሕንነትን ዋና ተዋሳእቲ ክኾና ከም ዘለዎን ብሕብረት ማሕበራት ሲቪል ማሕበረሰብ ትግራይ ኣብ ዝተዋህበ ስልጠና ክሳተፋ ዝረኸብናየን ተሳተፍትን ኣሰልጠንትን ደቂ ኣንስትዮ ይዛረባ ብዙ ግዜ ደቂ ኣንስትዮ ይላዓለ ጉዳት ለፅሕናና ሰላም ትኾን ተሎ ነፃነት ሓሳብን ናይ ምግላፅ ኣብ ዝተፈላለዩ ስራሕቲ ዘርፈ ምርካብ ድምፀን ኣብ ምውፃእ ኣብ ዝተፈላለዩ ስራሕቲ መስራሕ ካብ ባዕልና ጀሚሩ ኣብ ሚድያታት ኣብ ካልኦት ስራሕቲ ኣብ መስራሕን ሰላም ክኾን ተሎ ማለት እዩ ሰላም እንድሕር ዘይኮነ ግን ብዋንነት ኣብ ደቂ ኣንስትዮ ጉዳት በፅሕ ዝናሉ ማዓንቲ ሓሳብ ዝረኣናዮ ዋና ኣብ ሰላም ለተከረ እዩ ደቂ ኣንስትዮ እውን ሓሳብና ንክገልጽ ገብርዩ ከምኡ ንሕና ናይ ሚድያ ሰባት ደቂ ኣንስትዮ ኣለና ኣብቲ ንሰርሖ ዘለና ዘርፊ ሚድያ ወፂና እዚ ሓሳብ ዝገልጽና እንትልታዕፈነ ድምጺ ንምግላጽ እዩ ከም ዝፍለጥ ኣብ ዘመን ኩናት ደቂ ኣንስትዮን ህፃናትን ብጣዕሚ እዮም ተጎዲኦም ካብ ኩሉ ማሕበረሰብ ብዋናነት ዝተጎድኡ ደቂ ኣንስትዮን ህፃናትን እዮም ስለዚ ኣብ ጦርነት ከም ዝተጎድኣ ልክዕ ግን ኣብቲ ሰላም ኣብ ምፍጣር ግን ኣይተሳተፋን ወይ ድማ ተገሊለን እየን ዘለዋ ስለዚ ሰላም ዘላቂ ሰላም ኣብ ትግራይ ንኽህሉ ደቂ ኣንስትዮ ከመይ ክሳተፋ እኒአዋ ኣብ መሪሕነት ክኾን ይኽእል ኣብ ሰላም ምፍጣር ክኾን ይኽእል ኣብ ተሳትፎ ደቂ ኣንስትዮ ከመይ ከዓብ እኒአዎ ከመይ ክብል እኒአዎ ዝብል ደቂ ኣንስትዮ ከዓ ክሳተፋ ክኽእላ እኒአዋ ደቂ ኣንስትዮ ኣብ እዋን ኩናት ብዝለዓለ ደረጃ ተጠቃዕቲ ከመ ዝኾናን ኣብ እዋን ህንፀት ሰላም ግና ንቕድሚት ክመፃ ኣይረኣያን በዚ ድማ ኣብ ምስፋን ሰላም ተሳትፎ ንምሕያል ዝዓለመ ስልጠና ከመ ዝተዋሃበ ተወካሊ ሕብረት ማሕበር ሲቪል ማሕበረሰብ ትግራይ ኣይተ ጎይቶም ተወልደ ይገልጽ ደቂ ኣንስትዮ ከምቲ ዝፍለጥ ኣብቲ ጎንፂ ቅድሚ ተጠቃዕቲ ኮይነን ኣብቲ ህንፀት ሰላም ግን ላብ ጎኒ ዝግለፋሉ መስርሕ ክቐሪ ደቂ ኣንስትዮ ላብ ቅድሚት ምምፃእ ከምቲ ኣብቲ ጎንፂ ተጠቃዕቲ ለኾና ኣብቲ ህንፀት ሰላሙን ኣብ ቅድሚት ኮይነን ክሰርሓ ተሳትፎ ንምሕያል ዝሓሰበ እዩ ደቂ ኣንስትዮ መሰረት ስድራን ዓድን ብምዃነን ኣብ ምስፋን ሰላምን ድሕንነትን ቅድሚት ንኽመፃ ኩሉ ክፋል ማሕበረሰብ ሓጋዛይ ክኸውን ከም ዘለዎን ባዕለን ደቂ ኣንስትዮ ድማ ፃዕርን ብምሕያል ድምፀን ከስምዓን ኣብ ተሳትፎ ዓድን ሰዋና ክኾና ከም ዘለዎን ኣይተ ጎይቶኦም ኣገንዚቡ ኣብቲ ማሕበረሰብ ብዙሕ ግዜ ዝገበረ ድሕረት ተሓሳስቦታት እኒአው ጓል ኣንስተይቲ ልቅድሚት ትመፅእ የገብሩ ነገራት እኒአው እዚኣቶም ተቃሊሳ ልቅድሚት ትመፅእ እኒህዋ ኣብዚ ያው ቅድሚት ትገብሮ ልግባእ እቶም ድሕር ኣተሓሳስባታት ምቅላስ ዋና እኒአው ድሕር በዓልካ ለይወፃኻ ኮይንካ ማንም ከወፀካ ይኽእል እሞ ደቂ ኣንስትዮ ድሕር በዓለን ለይበርትዓ ኮይነን ድሕር በዓለን ለይተቃለሳ ኮይነን ከክንደአን ዝቃለስ ኣካል ኣይህሊ ሞ ባዕላትና ቅድሚት ክኾና እኒአው ልብል እምነት እኒአኒ ተመሊስና ተራኺብና ኣለና ኩብራት ኣድመጥ ሬድዮ ትግራይ ድምፂ ውሕስ መጻይ መደላው ዜና 1 ሰዓት ተድምጹ ኣለኹም ፈኖና በማእኸላይ ማዕበል 918 ሜጋሄርዝ ከምኡን 98.0 ኤፍኤም ኤጀንሲ መራኸቢ ሓፋሽ ትግራይ ዝመደበሩ ካብ መቐለ ዝፍኖ ድምፂ ውሕስ መጻኢ ተድምጹ ኣለኹም ኩብራት ኣድመጽቲ ካብ መርበብ ሓበሬታ ቢቢሲ ዝረኸብናዮ ጥዕናኹም ንምሕላው ይጠቕመኩም ኢልና ዝሓረናይ ሓደ ሓበሬታ ናባኹም ከነብሎ ሰማዕቲ ጸጸር ኩላሊት ከም ዘለዎ ሰብ ብኸመይ ይፍለጥ መብዛሕትኦም ጸጸር ኩላሊት ዘለዎም ሰባት ከይተፈለጡ እዮም ዝጸንሑ ይብል ዶክተር ኢቮ ዲኩዊች ኣማኻሪ ሓኪም መጥባሕቲ ሽንቲ ኣብ ዩኒቨርሲቲ ሆስፒታላት በርሚንግሃም NHSF ፋውንዴሽን ንኣሽቱ ጸጸራት ኣብ ኩላሊት ተቐሚጦም ክጸንሑ ይኽእሉ እዮም ይብል ዝኾነ ጸገም ከም ዘለውን ምልክት ዘይክህሉ ይኽእል እዩ ምስ ግዜ ገለ ጸጸራት ከዓቢ ወይ ምንቅስቓስ ይጅምሩ እሞ ናብቲ ልሙድ ምልክታት ሩሱን ቃንዛ ጎድኒ ደም ኣብ ሽንቲ ወይ ተደጋጋሚ ረኽሲ ምልክታት ሻምበቆ ሽንቲ የምርሑ እዚ ምስ ዝኸውን ሕክምናዊ ክትትል የድልዮም ይብል እቲ ቃንዛ ብተለምዶ ናብ ቅድሚት ከብዲ ዘምርሕ ኮይኑ ምስ ተደጋጋሚ ሽንቲ ምምፃእን ናብ ሽቓቕ መጉያይን ዝተኣሳሰረ ይኸውን ከም ዝኽእል እዩ ዘብርህ መጠኖም እናወሰኸ ምስ ዝኸይድ ድማ ንኩላሊት ኣብ ሓደጋ ምስ ዘእትዉ ድማ ሕክምናዊ ክንክን ክብርኽ ይግባእ ይብል ክንወስዶም ዝግቡእና ቁልፊ ዝጉምትታት እንታይ እዮም ንዝብል ድማ ጸጸር ኩላሊት
ንኸይህልወና እቲ ቀንዲ ረቓሒ እኹል ማይ ወይ ፈሳሲ ምስታይ ይብል ዶክተር ኢቫ ዱኩች ንጸጸር ኩላሊት ተቃላዕቲ ዝኾኑ ሰባት ኣብ መዓልቲ ካብ 2 ክሳብ 2.5 ሊትሮ ማይ ከም ዝሰትዩ ከረጋግጹ ከም ዘለዎም እዩ እቲ ኽኢላ ዝገልጽ እዚ ድማ ካብ ካልእ መስተታትን ምግብታትን ካብ ዝርከብ ፈሳሲ ብተወሳኺ እዩ ኩላሊትና ኸይጉዳእ ዝሕግዙ መግብታት በካልሲየም ዝሃብቶሙ መግብታት ክኾኑ ይግባእ እዚ ማለት መብዛሕትኡ ጸጸር ካብ ካልሲየም እዩ ዝስራሕ ስለዚ ብዙሕ ካልሲየም ክንበልዕ ይግባእ እዩ ድማ ይግባእ ወይም ኣይግባእን ኣብ ዝብል ምድንጋራት ኣሎ ይብል ትበዓል ሞያ ሰባት ካልሲየም ከወግዱ ከም ዘለዎም ይኣምኑ እንተኾነ በኣንጻሩ እዩ ካልሲየም ዝከላኸል ንጥረ ነገር እዩ ይብል ዱኪች እዚ ማለት ኦክሳሌት ናብ ደም ከይምጠጥን ናብ ሽንቲ ክሕልፍን ይከላኸል እዩ ካልሲየም ድማ ካብ መመላእታታት ዘይኮነስ ከም ጸባ ዝኣመሰሉ ምግብታት እንተረኺብናዮ ይሓይሽ መመላእታታት ብትኽክል እንተዘይወሲዶም ድማ ዝለዓለ ሓደጋ ጸጸር ከስዕቡ ተኽእሎ ኣለዎ ይብል እቲ ካብ ቢቢሲ ዝተረኸበ ሓበሬታ ብሰንኪ ሕፅረት ነዳዲ ዝጻዓርናሉ ስራሕቲ ልምዓት ይሓርር ኣሎ ኽብሉ ኣብ ስራሕቲ ልምዓት መስኖ ሕርሻ ከተማ ዝተዋፈሩ ወገናት ነበርቲ ክፍለ ከተማ ሰሜን ገሊጾም ኣለዉ ምዕራፍ ገብረ ጻድቕ እተ ገብረ ኪሮስ ገብረ ዮሐንስ ሃለቃ በርህ መለስን መንእሰይ የይሽ ገብረ ዝጋብሔርን ኣብ ክፍለ ከተማ ሰሜን ጣብያ ፈለግ ዳዕሮ ኣብ ስራሕቲ ልምዓት መስኖ ሕርሻ ከተማ ዝነጥፉ ወገናት እዮም ኣብ ዓመት 3 ግዜ ብምፍራይ ብስራሕቲ መስኖ ተረባሕቲ ምንባሮም ዘዘኻኸሩ እቶም ነበርቲ ሕዚ ግና ብሰንኪ ዘሎ ክልከላ ነዳዲ ዝጻዓርሉ ምህርቲ ይሓርር ምህላው ይገልጹ ግን ቀድም ሕዚ ኣብዚ ብመስኖ ብፓይፕና እንጥቀም ነርና ካብቲ ነገራት ናይ ሕፅረት ተጋጢሙ ዓሚ ብልተወሰነ 5 ሊትሮ 3 ሊትሮ መንግስቲ ይሕግዘና ነይሩ ኣብዚ ሎም ዓመት ግን ዝሆል የር ዋላ ምንም ነገር ክነግነ ይኻልና ሰን ብሙሉ ተኽሊ ትሪኦ ኣለካ ሓሪርና ኢና عرسي دقي لمعت يلم محضر عمت 3 شهور نلع نيرنا اما بل خلای خزي ماي حصيرنا دقنا سويلهم فقدو سدت فقدو سختايم بتاتن له سان نافطا ماي بزح لهالو لعرسنا نخون نيرنا لعرسنا خوينا كتمامون الى نمحضر نير ازغن نغورلنا عيو سينا سان نافطا ما سان لا بطعمي تلترينا محش نيرو تمللو دقنا تم حد بتاتينهم نيو تم حد للو قلعبو يسرحوا ولا عيو غورو سينهم علي ما محضرينا احنا زين زين نمعتين نزي سعيبو عرسومن سدرؤمن زمرحلو زنبرو سرحات لمعات مسنو ከተማ ሕርሻ ብሰንኪ ዘሎ ክልከላ ነዳዲ ደው ብምባሉ ንጸገም ተቃሊዑ ምህላው ውን ይሕብሩ እቶም ወገናት أوز أصحنا ولا تمرت علاقة كنا قرب تلناسي مقعزة ون سننا مقعزة ون يخابرنا الله لقينا علاقة خيرنا ون زعوا أو وزادر ون خابرنا الله مالت إحنا أوزي كنصرح لتشجرنا لتمركه ناسي أو علاقة ون ورا الله إحنا كل زي من معتنا يوم توهم تري ولهم بملؤزي أنا ما إيمي ملؤزي كله لمعتنا ولهم أنا خلي يكون زعهم كل قبل ما عملت لك ما يصير الحصر أيو أصل تري ولهم استخدم زي ون هم أيو أصلني أس عن ساعة ندادينا ما يحس ما يرواني نفتح جنس إننا نفتح خير قرر نفتح يلي إحنا بمسند هون دكنا يكون سدراتنا يكون محضر أزجن تخلزي نفتح سلسلة سألنا له أو بدينا مسقال دكنا لما نطلع بس إحنا نينا مالتي سرحت مسنو كبعل خحالفو نبركت زبل وجناتون عدل سرحت فترة لعود مخانز جلس أتوم وجنات كل كلا ندادي في التحك جبرلو تسويهم دي هذا تخلزي معرا خلتنا 300 شيء وارد نار هندي وجهوتنا له مداريات يا اختي ترفي مدحنتي ترفي وتنا سويلو العس تخوين سويلو حريره قريني مالتي نا هذا بتعامينا تداخلنا لنا من نصرح نجري لنا إدنا قرنا أسيرنا إنا كفلنا لنا تداخل من أين لنا سألنا دل خالي من مرز إلنا شغل دكنا عرسنا أنشتنا شكل لو سخنا إلى نفرح نير عدي ما يمولينا ما يقرب مولينا نداد جنسينا من نداد سلنا نقولنا عي عدو عندنا سأينا سويتنا ما وطات يلا عبيه لا بتعمل مشكرين بعناس كان حناس لزعدم كنترويت غيرنا انا بعقمنا مالت فتح ما يصبي حزلن دحر منغست ليرينا خوينس بتعمل شجار خوينا نيمو منغست زي ترديو حجز كونا قلبنا لمن على زاجين افشكر عصات ارتبنا زلنا مو زي ترديو منغستي فتحنا كنا لله نا منغستي تلت تمتنا تلترينا محشني روز خذ قرو كان للوالي الحراره حريت كان للوالي ورو فلتريو فلت متناسب بوني ሰብአዊ መሰላት ማለት ኩሎም ደቂ ሰባት ብምዃኖም ጥራይ ዝውንንዎ ኣብ ኩሉ ቦታ ዝተፈላለየ ስነ ምግባራዊ መትከላት ወይ ደንብታት እዮም እዚኦም መሰላት እዚኦም ብሃገራውን ኣህጉራውን ሕግታት ዝተሓለዉ ኮይኖም ደረጃታት ኣተሓሕዛ ደቂ ሰባት ይወስኑ ሰብአዊ መሰላት
ተፈጥራዊ ዘይገሃሱን ተባሂሎም ይፍለጡ። እዚ ማለት ድማ ሓደ ውልቀ ሰብ ብዘይካ ዜግነቱ፣ ብሄሩ፣ ሃይማኖቱ፣ ጾታዊ ዝንባልኡ ስንክልኑን ወይ ማሕበራዊ ኩነታቱ ሰብ ብምዃኑ ጥራይ ዝውንኖም መሰላት እዮም። እዚኦም ድማ ሲቪላዊ፣ ፖለቲካዊ፣ ቁጠባዊ፣ ማሕበራውን ባህላውን መሰላት ከም መሰል መንባር፣ ናጽነት ምዝራብ፣ መሰል ትምህርትን የጠቃልሉ። ምስ ሰብኣዊ መሰላት ዝተኣሳሰሩ ሓሳባት ቅድሚ ዘመነ ምዕባለ ዝነበሩ እኳ እንተኾኑ እቲ ዘመናዊ ኣምር ሰብኣዊ መሰላት ግን ድሕሪ ካልኣይ ኩናት ዓለም ብፍላይ ድማ ነቲ ኣብ ልዕሊ ኣይሁድ ዝወረደ ግፍዒ ሆሎኮስት ከም ምላሽ ብምሃብ ዝያዳ ተፈላጥነት ረኺቡ። እዚ ድማ ብ1948 ኣቆጻጽራ ኣውሮፓውያን ብሓፈሻዊ ዋዕላ ውድብ ሕብራት ሃገራት ኣድማሳዊ ኣዋጅ ሰብኣዊ መሰላት UDHR ንኽጸድቕ ምኽንያት ኮይኑ እዚ ሰነድ እዚ ሃገራት ክሕልዎ ዝግባእ ኩለ መዳያዊ ናይ መሰላት ቅርጺ ዝርግሐ ኮይኑ ንሰብኣዊ ክብሪ ናጽነትን ፍትሕን ዓለማዊ መዐቀኒ ኣቐሚጡ እዩ። እዚ ኣዋጅ እዚ ካብ ዝጸድቕ ጀሚሩ ንብዙሓት ኣህጉራዊ ስምምዕነት ሃገራዊ ሕግታት መበገዝ ኮይኑ ኣሎ። እቲ ናይ ኣድማሳዊ ሰብኣዊ መሰላት መትከል ብሰፊሑ ተቐባልነት እኳ እንተሃለዎ ኣየኖት መሰላት እዮም ቀዳምነት ክወሃቦም ዘለዎ ብኸመይ ክትግበሩ ይግባእ ከምኡውን ኣብ ዝተፈላለዩ ባህላዊ ኩነታት ከመይ ይረኣዩ ዝብሉ ክትዓት ግን ቀጻሊ እዮም። ገለ ነቐፌታታት ባህላዊ ተዛማድነት ብዝበሃል ኣረኣያ ይቐርቡ። እዚ ኣረኣያ እዚ ውልቃዊ መሰላት ነቶም ንማሕበረሰባዊ ወይ ሓባራዊ መንነት ቀዳምነት ዝህቡ ሕብረተሰባት ዝምጥን ኣይኮነን ይብል። ብተወሳኺ ምስ ገለ ባህላዊ ወይ ልማዳዊ ኣሰራርሓታት ክጋጮ ከም ዝኽእል ይገልጹ። ይኹን እምበር ሰብኣዊ መሰላት ኣብ ኣህጉራዊ ርክባትን ሕጋዊ ትካላትን ማእኸላይ ቦታ ሒዞም ይርከቡ። እዚኦም ድማ ብውድብ ሕብራት ሃገራት ብዝተፈላለዩ መንግስታዊ ዘይኮኑ ትካላት ከምኡን ኣብ መላእ ዓለም ደረጃት ሰብኣዊ መሰላት ንምክትታልን ንምኽባርን ዝዓዩ ሃገራዊ ትካላት ዝድግፉ እዮም ይብል። ኩነታት ምኽባር ሰብኣዊ መሰላት ብደረጃ ዓለም ኣብ ዝተሓተ ብርኪ በጽሒ ይርከብ ክብል ሓድሽ መጽናዕቲ ዓለም ለኸ ተሓላቐ ሰብኣዊ መሰል ኣምኒስቲ ኢንተርናሽናል አጠንቂቑ። ኩነታት ሰብኣዊ መሰል ዓመተ 2025-2026 ኣቆጻጽራ ኣውሮፓውያን ንምስናድ ኣብ ልዕሊ 144 ሃገራት ዓለም መጽናዕቲ ከም ዘካየደ ዝጠቐሰ ኣምኒስቲ ሓያላት ዝበሃሉ መንግስታት ጥሕሰት ዓለም ለኻዊ ሕጊ ብምፍጻም ክብሪ ሰብኣውነት ኣብ ሓደጋ ኣውዲቖሞ ኣለዎ ክብል ርኽበት መጽናዕቱ ዕላው ገይሩ። ዮርዳኖስ ገብረስላሴ دم بتحسد سبعة مسلات بزشقل كنتات تركب كبل علم لخت حلقي سبعة مسلات أمنستي انترناشنال تنقعوا بدرجة علم أبع عمته كل تشحن عسران حمشتن كل تشحن عسران شدشتنا كوزات أوروباويان كنتات أتحز سبعة مسلات نمسناد أبل علي حدميتن 44 هجرات علم مصنعت كم زكايد زقلت أمنستي حيالات زبهلو منقستات بزفت سمو تحسد علم لخ حقي سبعة مسلات بدرجة علم أب حدقا ودي أو كم زركب أب تبصابو علاو غيرو. Amnesty warns that last year marked a from a gradual erosion of international law and accountability to a systemic breakdown. أمتى كل تشعن إسران حمشتن حيالات سبهالو منقستات كم هادن تخوينهم ستار آيلو نيرو زبالة أمنستي كم بعل بريزيدنت أمريكا دونالد ترامب فلاديمير بوتين بينامين نتانياهون زبالو مراحة علم مع خناتينا عبلي لهم زنبرون علم نبز خفاء كتاباون بوليتيكاون كلولاون كتمرح عبقده كابستس أوتن يوم مبالو تسبب الجزيرة أملكيتو. 3 world leaders labelled as predators in Amnesty International's new report. It's accused Benjamin Netanyahu, Donald Trump and Vladimir Putin of carrying out unlawful wars for profit and control, decimating human rights and weakening the international rules-based order. أمنستي انترناشنال منقستات عالم لخوان تكالات سيفيك محبرات نزي عمات سكايدا كانت قوة يقبع زبالة خوينو سبع مسلات عبلال انتم كرقاقص بزهن دادو مرحتي تهاسيو يركبيلوم داك أسب من انت مرقاقص لعلنتهم كبلو عالم لخ حقي بزت حسو مرحت عالم استفلالي عمات إبس حمالو زبالة والنات صحفيت أمنستي انترناشنال أغنس كالامارد عبي زمننا اتزخف أبركتش كان نرقلنا بمبال بحقي سبع ونت يتكعلو يبلام. What we are seeing in that report, the worst is happening right now. Humanity is under attack. لولا ما خلاي مبرق مرأي حق البونتن إن سبعونت زي متقدس نزولدو حدا مرأي إزبال أمنستي نشارتر ودو حبرات هجرات التحسة متقعت أمريكا إسرائيل أبل على إيران بتحدقت إيران حنا مفتايز وصدت وسقم تدما بتخالت دماميرهم نبي كل عكينات نخ التوزخ على أميبل نزل صعيبو أبل على سبيلو تحت أرضن كبير قدرات بتحو يبل أتسبب وسيهم أبا علم استغصتو قال تجبارات عمستي نأستاس
80 ዓመታት ዝተሃነጸ ስርዓት ሕጊ ዓለም ዘዕነዊኦም ዝበለ መጽናዕቲ ኣምነስቲ ኢንተርናሽናል መራሕቲ ዓለም ነዚ ንምእራም ዝወሰድዎ ስጉምቲ ኣዕጋቢ ኮነን ኢሉ እዚ ድማ አንጻር ቻርተር ውድብ ሕብራት ሃገራትን ኣድማሳዊ ኣዋጅ ሰብኣዊ መሰላትን ዝበለ እቲ ጸብጻብ ገለ ሃገራት ብሰንኪ ዝፈጸመኦ ጥሕሰት ሰብኣዊ መሰላት ዓመት 2025 ዝተፈላለዩ ጭካነታትን መጥቃዕትታትን ዝተባረኸተሉ ነይሩ ምባል ይከኣል ኢሉ Amnesty says 2025 will be remembered as the year of bullies, cowards, and the rights group is calling on governments to take moral leadership. Amnesty ኣብ መላእ ዓለም ሰብኣውነት ክኽበር እናሰርሐ መጽኡ ዝበለ እቲ ጸብጻብ ኣብ ዓመት 2026 ዝተርኣየ አንጻር ምልካዊ ኣሰራርሓታት ዘቕንዕ ምንቅስቓሳትን ሰላማዊ ሰልፍታትን ብወሳንነት ክድገፍ ኣለዎ ኢሉ ከም ዝኣምን ገሊጹ ኣብዚ ዓመት ልዕልነት ሕጊ ንምርግጋጽ ብሓባር ደው ንብለሉን ሰብኣውነት ንምንጋስ ታሪኽ ንሰርሐሉን ግዜ ድማ ሓዚ ክኸውን ይግባእ ኢሉ ኣምነስቲ ኢንተርናሽናል ኣብ ጸብጻቡ ሕማም ከልቢ ራቢስ ካብ እንስሳ ናብ ሰብ ዝመሓላለፍ ኣብ ሰባትን ካልኦት መጥበውቲ እንስሳታትን ብርቱዕን ሓደገኛ ነድሪ ሓንጎል ዘስዕብ ናይ ቫይረስ ሕማም እዩ እዚ ሕማም እዚ ተለከፍቱ መስተኸቕርበሎም ከሎ ስለ ዝርዕዱ ታሪኻዊ ኣፀዋውዑ ሃይድሮፎቢያ ፍርሒ ማይ ተባሂሉ ይፍለጥ ቀዳሞት ምልክታት እቲ ሕማም ረስኒ ከምኡን እቲ ቫይረስ ዝኣተወሉ ቦታ ዘይንቦር ስምዒታት ክርአ ይኽእል እዚ ስዒቡ ድማ ዕግርግር ምባል ሕምረት ምስጓግ ዓመፅ ዝመልኦ ምንቅስቓስ ቁፅፅር ዘይብሉ መንቕቓሕ ፍርሒ ማይ ኣካላት ምንቅስቓስ ምስኣን ምድንጋር ወይ ድማ ውነኻ ምስኣን ይኽእል ምልክታት ምስ ተረኣዩ እቲ ሳዕቤን ዳርጋ ኩሉ ግዜ ሞት ይብል እቲ ሓበሬታ ካብቲ ሕማም ዝተታሕዘሉ ግዜ ጀሚሩ ምልክታት ክሳብ ዝረኣየሉ ዘሎ ግዜ መብዛሕትኡ ግዜ ካብ 1 ክሳብ 3 ወርሒ እዩ እንተኾነ ግና ካብ 1 ሰሙን ንታሕቲ ክሳብ ካብ 1 ዓመት ንላዕሊ ክፈላለይ ይኽእል ይብል እቲ ዝወስዶ ግዜ እቲ ቫይረስ ብናይ ወሰን መሳለጥያ ኣእምሮ ኣቢሉ ማእኸላይ መሳለጥያ ኣእምሮ ንምብጻሕ ዝጓዓዞ ርሕቀት ይውስኖ ሕማም ከልቢ ብላስ ቫይረስ ዝመጽእ ኮይኑ ንቫይረስ ሕማም ከልብን ናይ ኣውስትራልያ የካቲል ሊስ ቫይረስን የጠቓልል ዝመሓላለፍ ድማ ዝተለኸፈ እንስሳ ንሰብ ወይ ንኻልኦት እንስሳ ምስ ዝነክስ ወይ ምስ ዝባሕ ጭርዩ ናይቲ ዝተለኸፈ እንስሳ ምራቕ ምስ ዓይኒ ኣፍ ወይ ኣፍንጫ እንተተነኻኸዩ ክመሓላለፍ ይኽእል ሕማም ከልቢ ብንብዓት ብናይ መሳለጥያ ኣእምሮ ቲሹታትን እውን ክመሓላለፍ ይከኣል ይብል ካብ ዝተለኸፈ እንስሳ ዘይፈሰሰ ጸባ ብምስታይ ሕማም ከልቢ ክመሓላለፍ ይኽእል እዩ ዝብል ግምት እኳ እንተሃለዎ ብሳይንሳዊ መርትዖ ግን ኣይተረጋገፀን ይብል ኣብ መላእ ዓለም ኣኽላባት እቶም ቀንዲ ነቲ ሕማም ዘመሓላልፉ እንስሳታት እዮም እዚ ሕማም እዚ ካብ ኣኽላባት ልሙድ ኣብ ዝኾነለን ሃገራት ካብ 99 ሚእታዊ ንላዕሊ ናይ ሰብ ሕማም ከልቢ ሳዕቤን ምንካስ ከልቢ እዩ ኣብ ኣሜሪካ ካብ ኣኽላባት ዝመጽእ ትሕቲ 5 ሚእታዊ ይብል አንጨዋታትን ካልኦት እንስሳታትን ኣዝዩ ሳሕቲ እዮም በዚ ሕማም ዝተሓዙ እዚ ሕማም እዚ ምልክታት ድሕሪ ምርኣዩ ጥራሕ እዩ ክምርመር ዝከኣል ይብል እቲ ካብ ኢንሳይክሎፔድያ ዝረኸብናዮ ሓበሬታ ኣብ መኾንን ከባቢኡን ለበዳ ሕማም ዕቡድ ከልቢ ከም ዝተኸሰተ ሆስፒታል መኾኒ ኣፍሊጡ ዛግድ ልዕሊ 30 ዝኾኑ ወገናት ብሕማም ዕቡድ ከልቢ ተለኺፎም ኣብቲ ሆስፒታል ሓገዝ ሕክምናዊ ክትትል ይግበረሎም ከም ዘለው እቲ ሆስፒታል ገሊጹሎ ኪሮስ ገብረስላሴ ዝዋደው ብትግራይ ከተማ መኾንን ከባቢያን ካብ ግዜ ናብ ግዜ ቁጽሪ ብሕማም ዕቡድ ከልቢ ዝልከፉ ሰባት እናወስኸ ይመጽእ ከም ዘሎ ኣካይዲ ስራሕ ሆስፒታል መኾኒ ኣይተ ግርማይ ወላይ ይገልጹ ዛዕባ ሕሙም ዕቡድ ከልቢ ወይ ከዓ ረቢስ ከባቢ ዘዋደው ብፍሉይ ኣብ መኾኒ ከባቢ ኣይ ብኣብዝሓ ንሪኤሉ ኤርያ እዩ እና ኣብዚ ቅድሚ ምኽሳቱ ተፋይ ታሕትና ተሰርሑ ነይሮም እዮም ላይክ ኣኽለብቲ ክታበት ምኽታብ ዋና ለይውለም እውን ዋና ንኽጎዱ ተፋልዩ ስራሕታት ከም ወረዳ እውን እናሰርሑ ነይሮም እዮም ነገር ግን ብጣዕሚ እኹል ኣይኮነይ ኪል ሕዚ ሕማም ብጣዕሚ ኣብ ልዑል ደረጃ እዩ ዘሎና ዋና መንቀሊ ተገልገልትና ከልቢ ሓሚሙ ከም ነኸሶም እዩ ዘሎ ግን ነቲ ከልቢስ ነምፀሉ ፀገም ከመን እዩ ድብል ግን ክሳዕ ተጠኒዑን ተቐመጠ ነገር የለይ ግን ኣብ ከይዲ ብትክክል ክንሪኦ ኣለና ኢልና ኣሳይመንት እውን ወይ ሓላፍነት ሃብ ናይ ማእከላት ግን ኣለዉ ገላልጻ ኣይተ ግርማይ ኣብ ውሽጢ 10 መዓልትታት ጥራይ ልዕሊ 30 ሰባት ብሕማም ዕቡድ ከልቢ ተለኺፎም ኣብቲ ሆስፒታል ናይ ክትትል ሓገዝ ይረኽቡ ከም ዘለው ይዛረቡ
كافزي أو هوسبيتال نامت يوم قلقات حكمنا كنروح له لا 31 كابت يحمله سلازي مزحتهم رايع عزو بلاي كابي ورباي ويتكرر عدشو شغون وارجع على بحلا طريقات عزياتن بركت تحكمت له رايا ጨርጨር ተወሲድናውን ካብ ሻዓንተ ነኾኑ ኣብ ሓደ ኣልጋ ዝበሃል ጣብያ ኣለው ኣብ ሆስፒታልና መፅን ግልጋሎት ንረኽቡ ኣብ ወሰን ከተማ ምዃኑ እውን ሓሚሞም ዝመፁ ሕዳት ሰባት ኣለው ብሓፈሻ ካብ 31 እዮም ክሳብ ሕዚ ኣብ ሆስፒታልና ግልጋሎት ሕክምና ንረኽብሎ ማለት እዩ እዚ ለበዳዚ ከቢድ ሓደጋ ከየስዕብ ህዝቢ ተኸባቢ ኣድላይ ጥንቃቐ ክገብርን ምስ ሰሙያ ጥዕና ክትሓባበርን እቶም ኣካየዲ ስራሕ የፀውዑም ምስ ወረዳ ላይ ዓዞ ይድውን ምስ ራያ ጨርጨር ተዋሊና ስራሕታትና ስራሕና ንርከብ ሕዚ እንታይ ሓበሬታ ኣለና ኣይ ቲንክ ናተተሽ ስርዓታት ጥርኺሎም ይኸድለው እዮም የጠናኽርለው ኣበይ ከባብታት ያለ ምልክታት ኢሎም ብፍላይ ሶርሳት ንምጥንዓውን ንኸድሉ ክየታት ኣሎ ሪፖርት መልክዕ እውን ምሳና ስልኪ ናተራኽብና ሓሳባት እናወጠሉ ደንግታት ተጢርና ኣለና ግን ልዕሊ እዚ ግን ተግበር ንግቦ ምናልባት ናጥዕና ጉዳይ ስለይኾነ እዚ ናኩሉ ኣካል ጉዳይ እዩና ኣይ ቲንክ ሶሙያ ጥዕና ብቻ ለይኾነስ ኢቨን ናይ እንስሳ ሓካይም እውን ኣብዚ ኢንቮልቭድ ክኾኑ ኩሉ ማሕበረሰብ እውን ተለኣሰ ካልኦ ክዓስር ክታታት ክኽትብ ብዛዕባ ምልክታት ሳብዑ ዝኸድ እውን ክፈልጥ ምልክታት ትረአ ተለውን ቀልጢፉ ሕክምና ክመፅእ ምግባር ግን ናኩለና ዋን ክኾን ግባእ መልእኽቲ ክሃልፍ ይገሉ ጸብጻበ ውድበ ጥዕና ዓለም ከም ዘመላኽቱ ኣብ መላእ ዓለም ብሰንኪ ሕማም ዕውድ ከልቢ ዓመታዊ ኣስታት 59,000 ዝኾኑ ሰባት ከም ዝሞቱ ገሊጹሎም ተመሊስና ተራኺብና ኣለና ኹብራት ኣድመፅቲ ሕዚ ድማ ናብ ሓደ ናይ ደገ ሓበሬታ ኸስግረኩም እየ ኣብ ቡልጋርያ ኣብ ዝተኻየደ ፓርላሜንታዊ ምርጫ ተቃዋሚ ሰልፊ ገስጋሲት ቡልጋርያ ተዓዊቱ እቲ ቅድሚ 4 ኣዋርሕ ዝተመስረተ ፖለቲካዊ ምንቅስቓስ 44.7 ሚእታዊት ድምፂ ብምርካብዩ ዝበዝሐ መናብር ረኺቡ ዘሎ ድሕሪ 1997 ኣቆጣፅራ ኣውሮፓውያን ንፈለማ እዋንዩ ሓደ ሰልፊ ክንዲዚ 135 መናብር ብምዕዋት ዓብላሊ ቦታ ክሕዝ በቂዑ ዘሎ ቀዳማይ ሚኒስተር ተሃገር ክኸውን ትፅቢት ዝግበረሉ ዘሎ መራሒ ናይቲ ዕውት ሰልፊ ሩመን ራደቭ ሓያል ቡልጋርያ ኣብ ሓያል ሕብረት ኣውሮፓ ንምህናፅ ክሰርሕ ምዃኑ ቃል ኣትዩ እቲ ሕብረት ኣብ ልዕሊ ሩስያ ዘንበሮ እገዳታት ክነቅፍ ዝጸንሐ ራደቭ ምስ መስኮ ሃናፅ ልዝብ ክካይድ ምዃኑ እዩ ገሊጹ ዘሎ ሰራዊት ቡልጋርያን ንዩክሬን ዝህቦ ደገፍ ክቃወም እኳ እንተጸንሐ ምስ ብራስለስ ክራጸም ከም ዘይደሊ እዩ ኣፍሊጡ ዘሎ ከም ጸብጻብ ሓበሬታ ቢቢሲ ኩብራት ኣድመፅቲ ሬድዮ ትግራይ ሕዚ ድማ ኣብ ምድላው ዜና ሓደ ሰዓት ጸብጻባት ስፖርት ዝዕለት ዝቐርበሉ ጊዜ ኣየር በፂሕና ኣለና ኣድሚፅና ክንምለስ أم طعنا بلنا دحنا مشغلون كبراتن فتواتن دمزتنا نسعى زحركم زينات سبورت زمن برهان حجركم قريبا نختار كاتونو بآخبرات يقدم بزعبة بشكليتنيا أمانيل تغلى هيمانت بزرز زحاز كل زعبة كقدم بشكليتنيا أمانيل تغلى هيمانت بزور فيتنام زساتف زلن تتكون كابتور در تمكرو خم زرخبلو تزاريبهم مثل صقابو زفاروس ثاني حيث غير الله ኣብ ሃገረ ቪየትናም ዝመደብራ ጋንታን ሓደ ወርሒ ዝኣክል ናይ ፈተነ ዕድል ከም ዝተዋህቦ ዝገለጸ ብሽክሌተኛ ኣማኑኤል ተክለ ሃይማኖት ዛጊድ ኣብ ዘሎ ጻኒሒቱ እውን ብደረጃ ውልቀን ጋንታን ጽቡቕ ዝበሃል ምንቅስቓስ እናገበረ ከም ዝርከብ ምስ ስፖርት ቴሌቪዥን ትግራይ ብቪድዮ ኣብ ዝገበሮ ጻኒሒት ገሊጹ እዚ ሓደ ወርሒ ዝተዋህበና ዕድል ካብ ናብ ኢንቪቴሽን ተላይኽለይ ናብ ኢሜይለይ ማለት እዩ ካብ ናብ ፀሓፍና ኩሉ ፕሮፋይል የርእዮም يوم زعل لزيهمني حد وحي إلهي فيتنام ودري حد وحي تقالل ودري مالتي إن أنا أتوارد ركون يركب لخفت ودر هو أفتو ودر زلنا نصاني حت صبغي مستقبل تاي خل مستقبل تاي أفتو ودر زلنا نصاني حت صبغي تسمع معنا كل صحاونا لا نهذا تواصلنا نركب صبغ صاني حتي زلنا أفتو تاي مالتي ዝወዳደር ሎም ዘለው ቦታታትን ዛጊድ ኣብ ዘካየዶም ውድድራትን እውን ኣብ ምክዕቢሉ ዝኽእሉ ሓድሽቲ መወዳደርቲ ቦታታትን ዓይነታት ውድድርን እናረኸበሉ ከም ዝርከብ ዝገለጸ ብሽክሌተኛ ኣማኑኤል ዝያዳ ድማ ብሉጽ ተመክሮ እናቐሰመሉ ዝርከብ ውድድር ምዃኑ ይሕብር ውድድር ዝረኸብኩሉ ብዙሕ ሓድሽቲ ነገራት ርየለየ ኩለካ ዙሮ ትግሪ ብዙሕ ከምዘይብልና ተዓዘብኩሉ ሜዳ መብዛሕትኡ ጨዋታ ሜዳ ስለምዃኑ ዙሮ ትግሪ ዝኸሰብኩሉ ጨዋታ እዩ ንኣይ ማለት እዩ
ቀንዲ ትልሚ ፌደሬሽን ብሽክሌታ ትግራይ ካብቶም ዘዳለዎም ውድድራት ብተወሳኺ ኣብ ዓመት ክንደይ ብሽክሌተኛታት ናብ ናይ ደገ ጋንታታት ከጸምብር ኣለኒ ዝብል ክኸውን ይግባእ መልእኽቲ ብሽክሌተኛ ኣማኑኤል ተክለ ሃይማኖት እዩ። ትግራይ ተማሃረሉ ብዙሓት ጨዋታታት ኣለዎ እዮም ኣብ ቀረባ ንብሎም መጀመርያ ግን ትግራይ ዘድልያ ታይት የልኻኒ ትግራይ ኣብ ሓደ ዓመት ውሽጢ ክንደይ ተጫዋቲ ከውፅእ ወይ ከዓ ክንደይ ተጫዋቲ ፕሮፌሽናላት ክገብር ኣለኒ ዝብል ፕላን ክህልዋ ድሌት እዩ ማለት እዩ። ንምንታይ እዚ ተቐዲማ እያ መጀመርያ ካብ ሓደ ጨዋታ ክትመሃረሉ ትምህርቲ ክትወስድ ድሌት ተማልእ ማለት እዩ። ብሽክሌተኛ ኣማኑኤል ተክለ ሃይማኖት ሓያል ዋዕይ ሃገረ ቪየትናም ተፃዊሩ ውድድሩ እናካየደ ዝርከብ ኮይኑ ኣብ መበል 17 መድረኽ እቲ ውድድር ድማ ብርቱዕ ንሕንሕ ብምክያድ ራብዓይ ደረጃ ሒዙ ዝነኣድ ውፅኢት ኣመዝጊቡ ናብ ዛዕባታት ወፃኢ ሰጊረ ፕሪምየር ሊግ እንግሊዝ መበል 34 ሰሙን ግጥማት ፕሪምየር ሊግ እንግሊዝ ሎም ምሽት ሰዓት 4 ብራይተን ምስ ቸልሲ ዘካይዶ ጾታ ክፍልም እዩ። ኣብ መንጎ ክልቲአን ጋንታታት ዘሎ ነጥቢ ኣፈላላይ ሓደ ምዃኑ ስዒቡ ኣብ ዩሮፓ ሊግ ንምስታፍ ዝሳልጦ ንሕንሕ ትፅቢት ይግበረሉ። ቸልሲ ብ48 ነጥቢ ሻድሸይት እንትኸውን ብራይተን ብ47 ነጥቢ ብጎል በሊጣ ኣብ ተሻዓይ ተርታላ። ጋንታታት ብሬንትፎርድን በርንማውዝን ምስ ቸልሲ ብነጥቢ ተደሪበን ብጎል ተፈላለየን 7-8 ተርታ ዘለዋ ጋንታታት እየን። መበል 34 ሰሙን ፕሪምየር ሊግ ዓዲ እንግሊዝ ጽባሕ እውን እንትቐጽል በርንማውዝ ምስ ሊድስ በርንሌይ ምስ ማንቸስተር ሲቲ ክልቲኦም ጸወታታት ኣብ ተመሳሳሊ ሰዓት ምሽት ሰዓት 4 እንትብል ክፍሉም እዮም። ኣርሰናል ብ70 ነጥቢ ቀዳመይቲ ኮይና ብትመርሖ ማንቸስተር ሲቲ ሓደ ተመዓራሪ ጸወታ ሒዛ ብ67 ነጥቢ ኣብ ካልኣይ ዩናይትድን ኣስቶን ቪላን ብ58 ነጥቢ ተመሓዝየን ብጎል ተፈላለየን ሳልሳይን ራብዓይን ደረጃ እንትሕዛ ሊቨርፑል ብ55 ነጥቢ ኣብ ሓምሻይ ተሰሪዓ ንሕንሓ ትቐጽለላ። ፕሪምየር ሊግ ዓዲ እንግሊዝ ዓመታዊ ውድድር 2025-26 መን ዋንጫ ተዓትር ኣብ ሊጋት ኣውሮፓ ተሳትፎ ንምርካብ ኢሉ እውን ንዘይ ሞራል ዝግበር ንሕንሕ ኣዝዩ ተናፋቃይ ኮይኑ ይቕጽል ኣሎ። ተንታኒ ኩዕሶ እግሪ ቢቢሲ ስፖርት ትሬዲኒ ብልጥቲ ጋንታ መበል 33 ሰሙን ሓርየሎም። በዚ መሰረት ድማ ኣብ ሓላዊ ውልዳት ቤርናንድ ሌኖ ካብ ፉልሃም ተመረጽ ኣይኮይኑሎም። ኣብ ምክልኻል መስመር ኣድሪያን ትሩፈርት ካብ በርንማውዝ፣ ቨርጂል ቫንዳይክ ካብ ሊቨርፑል፣ ጆአቺም ኣንደርሰን ካብ በርንማውዝ፣ ኒኮ ኦሬሊ ካብ ጋንታ ማንቸስተር ሲቲ፣ ኣብ ማእኸል ዣቪ ሳይሞንስ ካብ ጋንታ ቶተንሃም፣ በርናንዶ ሲልቫ ካብ ሲቲ፣ ሪያን ቸርኪ ካብ ሲቲ፣ ሞርጋን ጊብስ ዋይት ካብ ጋንታ ኖቲንግሃም ፎረስት እንትምረጹ። ኣብ ምጥቃዕ መስመር ድማ ኦሊ ዋትኪንስ ካብ ጋንታ ኣስቶን ቪላ፣ ኤርሊንግ ብሮት ሃላንድ ካብ ሲቲ ተመሪጾም ኣለዉ። ዓላሚ እታ ጋንታ ድማ ፔፕ ጋርዲዮላ ተሓሪሎም። ተንታኒ ኩዕሶ እግሪ ቢቢሲ ስፖርት ትሮይ ዲኒ 4-4-2 ኣጻውታ ቅርጺ ኣውታ ተጠቒሙ እዩ ብልጥቲ ጋንታ ሓሪዙ። ብዝርዝር ዝሓዝ ኩሉ ብዛዕባ ጋንታ ወልቭስ ዝምልከት ክሰግር ከለኹ ድማ ጋንታ ወልቭስ ድሕሪ 8 ዓመት ጻንሒት ፕሪምየር ሊግ እንግሊዝ ናብ ቻምፒየንሺፕ እንግሊዝ ወሪዳ ጉዕዞ ጋንታ ወልቭስ ሓየሎም ኪሮስ ዳሃሲስዎሎም። ድሕሪ ምዛም ካልኣይ ኩናት ዓለም ኣብ 1946 ኣቋፅራ ፈረንጂ ኣብ ዝቐጸለ ፕሪምየር ሊግ እንግሊዝ ኣብቲ እዋን ካብ ዝነበረ ዓበይቲ ጋንታት ሓንቲኣ ጋንታ ወልቨርሃምፕተን ወንደረርስ ካብ 1953 ጀሚሩ ብድሕሪኡ ኣብ ዝነበሩ 6 ዓመታት 3 ግዜ ተዓዋቲት ዋንጫ ፕሪምየር ሊግ እንግሊዝ ኮይና እያ። ብድሕሪኡ ክሳብ ሕዚ ኣብ ዘለዎ ዓመታት ግና ነታ ጋንታ ናይ ወረደይብ ግዜ ኮይኑ ሕዚ ድማ ኣብ ዝውድድር ዓመት ካብ ፕሪምየር ሊግ እንግሊዝ ናብ ቻምፒየንሺፕ እንግሊዝ ወሪዳ ኣላ። ቅድሚ 8 ዓመታት ብ99 ነጥቢ ቀዳማይ ደረጃ ብምውፃእ ናብ ፕሪምየር ሊግ እንግሊዝ ደየበት ጋንታ ወልቭስ ብኣሰልጣኒ ኑኖ ስፒሪቶ ሳንቶ እናተመርሐት ኣብ ዝመፀትሉ ዓመት 57 ነጥቢ ጠራቂማ 7ይ ደረጃ ሒዛ ዛዚማ እያ። ብድሕሪኡ ዝነበረ ዓመት ተመሳሳሊ 59 ነጥቢ ሒዛ 7ይ ደረጃ ደጊማቶም። ፖርቹጋላውያን ተጻዋቲ ኣብ ጋንታ ኣብ ምሕዝ ድማ ኣብቲ እዋን መለለይኣ ነይሩ። Neves lines up across, trying to whip it in. Jimenez! Yes! Raul Jimenez opens his Molineux account. ወሰን ተጻወታ ከምኒ ዲያጎ ጆታ፣ ራውል ሂሜኔዝ፣ ሩቤን ኔቬዝ ኣምሳሰል ተጻወት ሸይጣ ነስዒቡ ድማ መበል 13 ደረጃ ሒዛ ዛዚማ። ብድሕሪኡ ንኣሰልጣኒ ኑኖ ስፒሪቶ ሳንቶስ ሳእነተታ ጋንታ ንኣሰልጣኒ ሁሊያን ሎፔቴጊ ሓዊሱ 6 ቆም ተሰልጠንቲ ርኣያ። ኣብዚ ሕዚ እዋን ድማ ብኣሰልጣኒ ኢድዋርድስ እናተመርሐት እያ ናብ ቻምፒየንሺፕ ወሪዳ ዘላ። ብድሕርቲ ወሰንቲ ተጻወት ምሻጣ ካብ ሕሉፋ ዘይተምሃረት ጋንታ ወልቭስ ኣብ ዝሓለፈ መስኮት ዝውውር እውን ንማቲያስ ኩኛ ራያ
رايان اينتنوري استراند لارسن شيطا ابكك انديوم كمني رودريغو غوميز ارمسترونغ ترو اركو داري امتيا تسفازي بلا عمت ورد حليفا غانتا ولفرهامبتون وندررس ابز عمت اساخي تبلو حدا نغر انتهالوا اب تاريخ بريمير انجليز تحتنت بحذاء كم زي تزازم مرققات ايوم who's rolled his man and driving over the halfway line on here to Armstrong what a goal what a goal by the way brilliant strike by Adam Armstrong حتى انتقاما دقفت غانتا ولفس كاب زلعل اتصنح خوينو حزلو مسرتاو حتى غنا تتصاوتنا شيطخم وديخم وا غانتانا كي شيطخم واو صولنا زبلو نامرر حتى غانتا الناس معيركبو لكعكم غانتا ولفس وسن تتصاوتن شيطان نبرك زبول عمتات تتصقما غانتا تلواين غانتات ليستر سيتي ساوثهامبتون دماك عند ابنتات كونان ايخلا غانتا ليستر سيتي كاب تشامبيونشيب سغيرا ناب ليغ 1 كيتورد اب قلقل زلا خوينا غانتا ساوثهامبتون بوغنا ان سرار اتركب غانتا ولفس دما نايزياتن عجاكي بصحا تسقيلالهم Larson on the turn, on here to Mane! Mane! Oh my word! ጋንታ በርንማውዝ ኣብ ቀጻሊ ክረምቲ ንማርኮ ሮዝ ዓላም ጌራ ክትቆጽሮ ተስማዕሚዖም ድሕሪ 3 ዓመት ጻንሒት ምስ ጋንታ በርንማውዝ ዘለዎ እኽለማ ይዛዝም አንዶኒ ኢራኦላ በጀርመናዊ አሰልጣኒ ማርኮ ሮዝ ክትካ ከም ዝኾነ ቢቢሲ ስፖርት አቃሊሖም ጋንታ በርንማውዝ ንዓላሚ ጋንታ ኢፕስዊች ኬናን ሚኪ ኬና አሰልጣኒ ጋንታ ራያ ቫልካኖ ኢኒጎ ፔሬዝ ሕጽያት ጌራ ዘቀመጠቶም ኮይናም ንማርኮ ሮዝ ሓርያላም እቲ ጀርመናዊ አሰልጣኒ ንጋንታ አርፒ ሌብዥግ ኣብ 124 ግጥማት መሪሕዋ ኣብቶም 69 ግጥማት ተዓዊቱ ማርኮ ሮዝ ካብ ጋንታ አርፒ ሌብዥግ ብተወሳኺ ንጋንታታት ሬድ ቡል ሳልዝበርግ ቦሩሺያ ዶርትሙንድ ቦሩሺያ ሞንቸንግላድባኽን ዓሊሙ እዩ ጋንታ ቶተንሃም ንቶማስ ፍራንክ ክትሰጉ ኮላ ብሕጽይነት ነታ ጋንታ ከሰልጥን ጠለብ ረኺቡ ነይሩ ግን ድማ ጋንታ ትዝራሃም ኣይወዓለቶን ጋንታ ሊቨርፑል ንኢብራሂማ ኮናቴ ውዕሉ ክተናው ሕሉ ኣብ ጫፍ በጺሖም فرنساوي مأخل تهلاخلي غانتا ليفربول إبراهيم كوناتي كاب غانتا أربي ليبجيك ب35 مليون باوند تتصنبر خوينو متأخرم توعلو سلازازم غانتا ليفربول حدش وعلي كتبو أبجاف بزي حلم نغطالي مست غانتا ليفربول مهلاو كبر يزولا اتي مأخل تهلاخلي غانتا ليفربول وصيتاوت كتكون دما أبرتوع كمسرح تزاريبوم كوناتي أب 113 قطمات بريمير ليج إنجليز نغانتا ليفربول ميدا انتورد دعواتي وانجا بريمير ليج إنجليز FA كابن كارابو كابن كوين ايوم امباركس كبراتن فتواتن دمطنا نسعه زحرخوم زيناتات سبورت نزم كتكاتلو مسليرم سلسناي مكتالكم ازينا مسغنكم مزترفو مدبات راديو تግራይ كحدكم سسناي نعخوم يمسكن ጸብጸባት ስፖርት ዝዕለት ሰሚዕና ተመሊስና ኹብራት አድመጽቲ ስለ ደዘድመጽኩምና አመስኪና ምድላው ዜና ሓደ ሰዓት ኣብዝ ተኸንቢትለው ብምስሳይ ኤፍሬም ገብረኺዳን ሓቢረኩም ጸኒሐ ምስ ሞያ ቴክኒክ በሓባር በመኻኒ ምስ ተረፉ ትሕዝቶታት ሬድዮ ትግራይ ሰናይ ጻኒሕት ክኾነልኩም ተመነየ ብወገነይ ክሓድገኩመ ሰላም